እያ ዘላ። ደሓን ህያብ ኣጆኺ። ንገዛ ክመጽእ እዩ። ካብ ገዛ ሓሊፉ እሞ ናበይ ከይከይድ እዩ? ስምዓኒ። ኣታ ወዲ ሓወቦይ ሓዞ እንዶ። ሓዞ ገንዘብ ወረቐት እዩ፣ ስቕ ኢልካ ሓዞ። ተረዳእኒ እሞ ሓንሳብ። ኣብቲ መጀመርታ ምስ መጻኹ ስደት ሓዲስኒ እየ ደኣ እምበር፣ ሕጂ ኣምላኽ ይመስገን ሰሪሐ እየ ድኣቱ ዘለኹ። ኣንታ እሞ ደይትሕዞ? ጸገም የብሉን፣ ጸገም የብሉን፣ ደሓን፣ ኖ፣ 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 ሽግር ዝበሃል የብሉን። ሓዞ ገንዘብ። እንታይ ኣዋልድ ስኢንካ ኢኻ ንዓ ፍጭም ዝበልካ? ንሱ ጸገም የብሉን። ነቲ ዕዳጋ ብድሌተይ ክቕይሮ እየ። እንታይ ኢኻ እሞ ክትገብር ኣታ? ነቲ ዋሕስ ከነውርዶ ኢና ምስ በልና፣ ነቦኣ ከተድሕን ከይፈተወት ሕራይ ክትብል እያ። ነውሪ! ብሓይሊ ዝመጽእ ሓዳርከ እንታይ ክኾን እዩ? ደቀይ እንተዝህልዉ ዶ ደኣ ከምዚ ምኾንኩ እየ። ንዓ ግደፍ። ግደፋ ዝበላሽ ኣይተስተማስል። ኣነስ እዚ ናይ ኣቦይ ጉዳይ እምበር ኣሰኪፍኒ። ሕጂ እቲ ዋሕስ ተውሪዶም እኮ ክኣስርዎ እዮም። ኣብዚ ዕድመ እዚ ተኣሲሮም ኸኣ ሞት ጥራይ እያ ትጽበዮም። ኣጆኹም፣ ብኡ ጌርና ኣይክንጠፍእን ኢና። ዓድና ክንምለስ ኢና። ሞራልኩም ክብ ኣቢልኩም፣ ሞራሎም ንዝደኸሙ ኣሕዋትኩም ኣጆኹም በሉ። ኣነ ከመይ ዲኺ ተሐጉስኒ? ኣንታ ኮንኪ ኢኺ ኣነሲ ምስ ገንዘብ ዘለኪ ጽልእን ምስ ድኽነት ዘለኪ ፍቕርንሲ ወላ ሓንቲ እኮ እዩ በቃ መትሓዚ ዘይብሉ። እንታይ ሽግርኪ እባ? እዛ እተዛረብክያ ዘረባ ብናተይ ባህሪ ከቢድ ጽፍዒት እንድያ ተጽፍዕ ነይራ። ኣብዛ ሰዓት እዚኣ ግን ከመይ ገይረ እሞ? 60,000 ዝኣክል ገንዘብ እንዲኺ ቃጢብክኒ ትምቅርቲ? እ? ንስኺ ሕጂ ትጽፍዒ ትሰዓሚ እምበር። እሞ የኔ ቆንጆ። ኣታ ክስታለለይ! ኣታ ክስታለለይ በቃ ኣይትንክፈኒ። እዋ፣ ኣታ ዓሻ፣ እንታይ ትሕሰሚ ኣለኺ እስከ ፍለጢ። ከንፈር እኳ እዩ። ንዒ። እውይ! ኣታ እንታይ እየ ዝብሎ? ክነግሮም ዶ ዋላ ስቕ ኢለ ወደይ ክምዕድ? ኣይ፣ እንታይ ከምጽኡ? ከም ዝረኣኹምሲ ክነግሮም ኣለኒ። ኣዝማድ ኣይኮኑን ማለት ድዮም? ወይ ወደይ፣ ኣንታ ጥዑይ ሰብ እምበር ተሳኢኑ፣ እዚ ኩሉ ባህገይ። ኣንታ ካባናስ እንታይ እዮም ክረኽቡ? ገንዘብ? ወይ ገንዘብ ሰይጣን። ከርተት ኢልና ኣብ ጸዓዱ ተገዚእና ዘምጻእናዮ ገንዘብሲ መጻወቲ ክገብርዎ? ኣንታ ሓዊ ኮይኑ ከይህምኾም ኣይፈርሑን ድዮም? ጥዑያት ከኣ መስሉ። ወይ ኣንታ ዓይነይ እንታይ እየ ክርእየክኒ? ዛይደይ፣ እንታይ ደኣ ምስ ሰይቲ ወድኺ ምፍልላይ ኣደፋኒቕኪ ድዩ? ነዊሕ ግዜ እኮ ኣይክኸውንን እዩ። መርዓ ወድኺ ምሽ ክትምለሲ ኢኺ፣ ደይ ሽዑ ክትራኸባ ኢኺ። ብዓቢኡ ኸኣ ካናዳ ስለ ትኸይድ፣ ስም ኩሉ ግዜ ብጎንኺ እያ። ስኒተይ ገለ እባ በሊ። ዛይደይ ደሓን ዲኺ? ዛይደይ፣ ንኹሉ እኮ ግዜ ኣለዎ። ኩሉ ዝከኣሎ ፈጣሪ እንታይ ይሰኣኖ ድዩ? ወይ ዛይደይ፣ ግን ብጣዕሚ ኢኺ ፈቃር። ኣነ ከማኺ ዓይነት ሓማት ርእየ ኣይፈልጥን እየ፣ ናይ ብልበይ። ስኒተይ ኣብርያ እንዶ። ኣቲ ዛይደይ፣ ነቢዕኪ እባ ኣይተንብዕና። ታለይ ፈንውኒ ኣምሰሉ። ዓርከ ኣቢሰሎም። ኣይተጋገኻን ሓወይ ከኣ እምበር። ጽቡቕ። ሎሚ እሙን ዓርኪ ተሳኢኑ ዘሎ። መንእሰያትና ብስእነት እሙን ዓርኪ እዮም ዝሳቐዩ ዘለዉ። ንገዛእ ርእስኻ እሙን ክትከውን እንድሕር ክኢልካ፣ እሙን ዓርኪ ይሰኣንን እዩ። ኣረኣእያኻ ኣይጸላእክዎን ኣለኹ። ብዝኾነ ኮፍ ኢልና መዕለልና። ናይ ደሓን? ናይ ደሓን እዩ። ግን ግዜ የብለይን፣ ተምሃሮ ጽበዩኒ ኣለዉ። ኖ፣ ንሓጺር ግዜ እዩ። ኦኬ። ዛይደይ ደሓን ዲኺ? እንታይ ዘጋጠመ ነገር ኣሎ ድዩ? ኣታ ሕርር ኢለ። እንታይ እሞ ኣጋጢሙ? ዜድ ደሓን ኣይኮነን ድዩ? ወሪድዎ ዘሎ ጉዳይ ብኣኹም እዩ ሕርር ኢለ። ንሕና ደኣ እንታይ ጌርና? ዛይደይ ገለ እባ በሊ። ሓቂ ንገሩኒ። ኣነን ወደይን ኣይንቕየመኩም ዲና? እንታይ ኣብ ምቅይያም ዘብጽሕ ኣለና? እንታይ እዩ ኣጋጢሙ ንገርና እንዶ ዛይደይ። ኣዕሩኽ ዲኹም ኣይኮንኩምን? ኣ? ዛይደይ እንታይ ትዛረቢ ኣለኺ? ከመይ ጌርና ኢና ደቂ ሓትነታት ኣዕሩኽ ንኸውን? ዋእ፣ ብባህልና ኸ ዋላ ክሳብ ሸውዓተ ወለዶ ዝምድና ዘለዎ ሰብ ክዋሰብ ይኽእል ድዩ? እምበኣር ደቂ ሓትነታትሲ ፍረንች ኪስ ይሰዓዓሙ። እውይ ትዕድለይ! ኣብ ኢድካ መጽሓፍ ሒዝካ ምስ ረኣኹኻ እዩ እምበር፣ እቲ ዝገበርኩሞ ግብሪ እኮ ናይ መጽሓፍ ዘንብብ ሰብ ኣይኮነን። ንዕኡ ተዘይዘከርና ይሓይሽ። ናይ መጨረሻ ኢኻ ዓቕልና ወዲእኻና። ኩሉ እቲ ነገር ባዕልኻ ኢኻ ጀሚርካዮ እምበር ንሕና ክንበኣስ ኣይወፈርናን። ደሓን ሕጂ ክናገር ኣይኮንኩን ጸዊዐካ። ክትሕግዘኒ እየ ደልየ። ሕራይ እንታይ እየ ክሕግዘካ? ኣነ ነዛ ቆልዓ ካብ ቁልዕነተይ እየ ብሂገያ። ኣብ ልበይ ንዓመታት ዝሃነጽክዎ ሓወልቲ ፍቕሪ ብሓንሳእ ከዕንዎ ንዓይ ከቢድ እዩ። ስምዓኒ እንዶ፣ ንስኻ ናይ በይንኻ ሓወልቲ ኢኻ ሃኒጽካ። ኣቢስን ህያብን ግን ናይ ሓባር ሓወልቲ እዮም ሃኒጾም። ዋእ፣ ንምንታይ ኢኻ ካልኻ ዘየትደሊ ዘይትገድፎ? ዋእ፣ ኣብ ዘበነ ብወጽአመስ ውበ ክብል ነበረ ጌርካዮ? ስማዕ ዝዓርከይ፣ ኣነ ብዙሓት እየን ደለይተይ። ልበይ ግን ንህያብ እየ ሓዚኤያ። ብዘይ መርዓን ድርዓን ኣብ ስደት ዕድሜና ኣሕሊፍናያስ፣ ሕጂ ድማ ሕጽይተይ ክትምንጥሉኒ? ንሱ ርድኣኒ እዩ፣ ዘይርድኣኒ ኣይኮነን። እሞ ነቲ ሕዛእቲ ልብኻ ህያብ ኣይደልዮን እንተበለትከ? ኣታ ገለ ገይሩ ልባ ጠቢዋ እምበር፣ ንሳስ ካብ ቆልዓ ኣትሒዛ ቆጽሊ ከም ዘንበርኩላ ትፈልጥ። እንታይ መስለካ? እቲ ግዜ ከም ቀደም የለን። ምናልባት ንስኻ ቆጽሊ ኣንቢርካላ ክትከውን ትኽእል ኢኻ። እዛ ሰብ እዚኣ ግን ምስ ካልእ ሰብ ኣብ ፍቕሪ ኣትያ። እዞም ሰባት እዚኦም ከኣ ብፍቕሪ እዮም ዝነብሩ ዘለዉ። ስለዚ ኮፍ ኢልካ ምስ ነብስኻ መኺርካ ሓሳብካ ተቐይርካ ሓይሽ። ህያብ ጥራይ እያ ልበይ ክትመልሰለይ ትኽእል። እንታይ? ዋስኺ እንታይ ክዛረብ ዘለኺ? ዛይድ እንታይ ትብሊ ኣለኺ? ኣብ መኪና ክሰዓዓም ብዓይነይ እኮ ይርእየኩም። ዋእ፣ ማማ ዛይድ፣ ኣይንደፋፈር እባ። ጓል ሓትነኻ ስዒምካ እኮ ኢኻ ክትብልኒ ዘለኺ። እሞ ሕጅስ ጓል ሓትነያ ዲኻ ትብለን ዘለኻ? ጓል ሓትነይ ፈረቓን እምበር። እህ ስኒት። መልስላ። ዘይደይ፣ ትጋገዪ ኢኺ ዘለኺ። ዶ? ሕጂ ደሞ ወለድኹም ከጻሪ ኮይነ። ኦኬ። ዛይደይ፣ ትማሊ ምሸት ካብቲ ሆቴል ምስ ወጸና ኣብ ማኪና ዝረኣኽዮ ነገር ዲኺ ትዛረቢ ዘለኺ? እወ። ዛይደይ፣ እዚኣ ደኣ እሞ እንታይ ተህውኺ ነይራትኪ ኣቐዲምኪ ዘይትሓትና? በቲ ዝሃብክኒ ገንዘብ ንሰይቲ ወድኺ ከሐጉሰልኪ ኢለ እኮ እየ ዜድ ኣንከር ዘላታ ወርቂ ገዚኤ ብሳላ ዝኣስረላ ነይረ። ኣበይ ደኣ ኣሎ እቲ ዘድ ዝብል ወርቂ? ኣበይ ኣሎ ሰይቲ ሓፍተይ? ሳርፕራይዝ ክንገብረክን ኢና ሓሲብና ነርና፣ ኣበይ ኣሎ እቲ ናይ ክሳድ? ነብሰይ ክሕጸብ እኮ እየ ኣብ ሸቓቕ ረሲዐያ። ዋት ስኒተይ እንታይ ኮንክቲ? ነገር ቆልዓ ከይተርፍ ድዩ? ካብ ክሳድኪ ከይተውፅያ ምሽ ኢለኪ ነይረ? እዛ ኢደይ ዝበሎ ሓንቲ ጸገም ዘለዎ ኣይኮነን። ዳጉ መኪና ገይረ ከምጽኣ እኽእል እየ። ደሓን ደሓን፣ ናተይ ትዕዝብቲ ወሲደ ኣለኹ እዞም ደቀይ። ግን ንገንዘብ ኢልኩም ከምኡ ተጌርኩም ብሓቂ ተጋጊኹም እዞም ደቀይ። ሽግር ክኸብደኩም ይኽእል እዩ፣ ግን ሰሪሕኩም ፍትሕዎ። ገንዘብ ሰብ ለኪምካ እዩ ዝጠፍእ። ደሓን እዚኣ ንተምሃሮ ጽበዩኒ ኣለዉ። ኣሕጽር ኣቢልካ መምጽኢኻ ንገረኒ። ዓርክኻ ንህያብ ክገድፋ እንታይ ክትሕግዘኒ ትኽእል? እዚ እሞ ኣይትሕሰቦ። ኣቕስኖም እንዶ ሰላሞም ሃቦም። ከም ዓቢ ሓዋ መጠን መሪቕካ ክትህቦ ኣይትኽእልን? ሕልመይን ሰላመይን ተመንጢሎሞ ከመይ ገይረ እየ ሰላም ክህቦም? ዓርክኻ ንህያብ እንተገዲፍዋ ጥራይ ሰላም ክርከብ። እዚ እሞ ኣይከውንን እዩ። ስማዕ እሞ፣ ኣብ ቦታይ እባ ክመእቶ። ኣነ ካብ ቁልዕነተይ ዝበሃግክዋ እያ። እዚ ከይኣክል እውን ነቦኣ ብህይወት እየ ተዋሒሰ እየ ዘለኹ። ክንዲ ዘኾለስኩ ኢደይ ተነኸስኩ ኮይኑ። ንስኻ ናይ ብሓቂ ዳሕራይካ እዩ ዝገድድ። ስምዓኒ እሞ ክነግረካ፣ ንኣቦ ስውኣት ብኸምዚ ክተፈራርሖስ ቅኑዕ ድዩ? እዋእ፣ ህያብ እኮ ኩሉ ዕላትኒ እያ። ቅጫ ኣቦይ ኣስመላሽ ዓጺድካ ዶ ኮንካን ዓቢኻ ንስኻ? ሕጂ ዘመነ ግርምቢጥ ካብ ደቁ ዝሓቖፈ፣ ካብ ደቁ ንሃገር ዝሃበ፣ ደቂ ዘውጸአ ስለ ዝሓለፈሉስ፣ ከምዚ ጌርካ ነዚ ሰብኣይ ክተፈራርሖ? ደሓን ሕጂ ኩሉ መግደፎ። ይርድኣካ ተሎስ፣ ሓያም ክምርዖ እየ እኮ ኢኻ ትብል ዘለኻ። ኣነ ኸዓ ሓቂ ጥራይ ንገሩኒ እምበረይ፣ ካብቲ ዝሃብኩም ንላዕሊ ገንዘብ ክውስኸኩም እኽእል እየ። ዋ፣ ዛይድ፣ ትዛረብዮ ዘለኺ ዘረባ ርድኣኪ ኣሎ ድዩ? ምስ ጓል ሓትነይ እኮ ኢኺ ትጥርጥርኒ ዘለኺ። ኣብ ክንዲ ስርሐይ ገዲፈ እተገዛእኩኺ፣ ኣብ ክንዲ ኢድክን እግርኽን መሲለ ዝኸድኩስ፣ ንዓይ ከምዚ ጌርኪ ክትጥቅንኒ? እዚ ኸኣ ተተረዲእኪ ጸለመ እዩ። ኣደይ ኮንኪ እምበር፣ እዚ እኮ ዓዲ ሕጊ ኣብ ካልእ ምተበጻሕና ኔርና። ተረዲእኪ? ኪዲ ጥራይ ሰላም መንገዲ ግበረልኪ። ቧእ! ግደፎ ዝወደይ። እንታይ ኣባእሰና? ሕራይ ገዲፈዮ ኣለኹ። እሞ ዛይደይ ብዛዕባ ምንታይ ተጸልምኒ ኣለኺ ርድኣኪ ኣሎ ድዩ? ምስ ጓል ሓትነይ? ምስ ካልእ ከማን ከይከውን? ገዲፈዮ እኮ። ገዲፈዮ ዝወደይ። ሰላም ክኣቱ ገዛይ ንዕና ፋነውኒ ጥራይ። ሽግር የብሉን፣ እሱ ናብ ዓሊ ኤርፖርት ከብጽሓኪ ይኽእል እየ፣ ግንስ ከመይ ጌርኪ ዛይደይ? ገዲፈዮ። ገዲፈዮ ኣለኹ። በቃ ሕጂ እዚ ኩሉ ጽቡቕ ግዜ ኣሕሊፍና ኣብ ምፍናው ግን ከምዚ ትግበራ። ስኒተይ ከኣ እንታይ እሞ ዛይደይ ክመስላ ይኽእል እዩ፣ ሰብ ደይኮነትን ተጋግያ። ስኒት፣ ኖርማል ኩሉ በቃ ተጋግያ፣ ክትጋገ ትኽእል እያ፣ ሰብ ደይኮነትን። ዋእ፣ ሕጂ በቃ ዛይደይ ንመሳሳሕ እሞ ሰዓት ከይኣኸለኪ ኣነ ከብጽሓኪ ንኤርፖርት። በቃ ስኒተይ ኖርማል ኩኒ። ዘፍቀረ ሓያም ኣይዓጡን እዩ። ደሓር ከኣ ሓያም እኮ ተመሪዓ ዝተፋትሐት ጥራይ እያ። ካብዚ ንላዕሊ መርዓ ኣሎ ድዩ? ኣብ ሓደ ገዛ እኮ እዮም ዝነብሩ ዘለዉ። እዚ ፍቕሪ ናይ ህያብን ኣቢሰሎምን ጸወታ ገዛ ገዛ እዩ። ኣነ ከም ፍቕሪ ወይ ከም ሓዳር ኣይሓስቦን እየ። ኣይምሰልካ። እኳ ደኣ ኣዝዩ ጥጡሕ ሓዳር እዩ ዘለዎም። እዛ ዝረኣኽዋ መንበሪት ድያ ጥጥሕቲ ትብላ ዘለኻ? ሓዳር ንስኻ ኣብ ሃገርገር ዝበለ ገዛ ዝኾን ጥራይ ዝመስለካ ምሽ? ኣብ ጸቢብ ገዛ እዩ ፍቕሪ ዘሎ፣ ሕራይ? ጽባሕ ንግሆ ዘርሞ ዘርሞ ገይሩ ከም ዝድርብያ ኣነ ርግጸኛ እየ። ኣይምሰልካ። ብዝኾነ ኣነ ግዜ ከደኒ ኣሎ። ኮፍ ኢልካ ምስ ነብስኻ ሓሲብካ ተላዚብካ ናብ ልብኻ ተተመለስካ ከኣ ኣሸካ። ዘይከውን ነገር፣ ብፍጹም ዘይከውን ነገር ኢኻ ትሓስብ ዘለኻ። ሩቕ መዓልቲ። ደሓን። ሜዳ ኣዲስ ኣበባ ክፈርደና እዩ። እንታይ ኮይነ እየ ወደይ ኣነስ? እዛ ቆልዓ እምበር ካብ ልበይ ምውጻእ ኣብያ። ካብ ብንእሽተይ ስለ ዝበሃግክዋ ዶ ይኸውን? ንዓኣ ርስዕ ኣቢለ ካልእ ንዓይ ትመስል ጓል ተመሪዐ ጀርመን እየ ዘይምለስ። ግን ዝኽእል ከኣ ኣይመስለንን። ባቃ ልበይ ህያብ እዩ ዝደሊ። ኣቦይ ኣስመላሽ ከኣ መስኪናይ ተቐርቂሮም። ሃሎ፣ ሃሎ፣ መን ክብል? ኣነ ኣሌክ እየ ኣቦይ ኣስመላሽ። ኣሌክ ወደይ፣ በጃኻ፣ በጃኻ፣ ተጸሊእኒ እዩ ዘሎ፣ ግደፈኒ። ኣቦይ ኣስመላሽ፣ ክናገር ኣይደወልኩን። ይቕረታ፣ ኣብ ዝሓለፈ ግዜ ኣብ ስምዒት ኣትየ ደፊረኩም። ኣብ ህያበይ ዘለኒ ባህጊ ክቑጸ ምጻር ስለ ዝሰኣንኩ እዩ። ኣንታ ኣሌክስ ወደይ፣ ኣነስ ንዓኻ ከምርዑ እንድዩ ነይሩ እቲ ባህገይ። ዋእ፣ ግን እንታይ ክገብር? እታ ቆልዓ ኣብያ፣ ዕጭ ሓንፊፋ፣ እንታይ ክገብር እየ እሞ? ደሓን፣ ሕጂ ኣነ ንስኹም ንምከር እሞ። እንታይ ኢና እሞ ክንመክር? እንታይ ኢና እሞ ክንመክር ኣንታ ወደይ? ኩሉ እኮ እዩ ሓርቢቱኒ። እንታይ ንገብሮ? ኣነ ነቲ ዋሕስ ከውርዶ ዝበልኩ ስለ ዝሓረቕኩ እየ በየስመላሽ። ዋላ ህያብ ትእበ እምበር እቲ ዋሕስ ኣየውርዶን እየ። ዝገበርኩምልና ጽቡቕ ይበዝሕ። ኣንታ ኣሌክስ ወደይ፣ እንተ ተወሓስካንስ ኣየቦኻ እንድየ ግዲ። ረሲዕካዮ ዲኻ? ሓንጊረ እንድየ ዕብየካ። እዝስ ርስዓ ኣንታ ኣሌክስ ወደይ። ከመይ ኢለ እሞ ክርስዖ እቱም ኣቦይ ኣስመላሽ? ግን እንታይ ኢኻ ደሊኻኒ? ኣይፈለጥኩኻን ከኣ ኣለኹ። እወ፣ ሓቅኻ ኣይትፈልጠኒ ኢኻ። ናይ ደሓን እየ። ንዓኻ ክደሊ ብዙሕ እየ ኮለል ኢለ። ዋ፣ ናይ ደሓን? ናይ ደሓን እየ። ንኣሌክ ወዲ ሓወቦይ እየ። ኣንቱም ሰባት ሰላምና ዘይትቡና ኢኹም። እስኻ ሓራይ እንታይ ክትገብር ኢኻ መጺኻኒ? ዋ፣ ኣቢስ፣ ሓንሳብ መቖፈል። ሓንሳብ። ተረጋጋ። ኣቢስ፣ ኣነ ንሕውነትን ሰላምን እየ መጺኤካ ዘለኹ። ኣነ ኸኣ ምሳኹም ሕውነት ዝበሃል ኣየድልየንን ይብለካ ኣለኹ። ኣቢስ፣ ሓንሳብ ተረጋጋእ እሞ። ዋ፣ ከመይ ኢለ እየ ዝረግእ? ሕጂ እውን ተረጋጋእ። ኣይትውዓየኒ። ሓውኻ እየ፣ ብሕማቕ ዓይኒ ይጠምተኒ። ኣብቲ ኤውሮጳን ኣሜሪካን ደገፍትን ተቓወምትን እንዳበሉ ዝበኣሱ ዘለዉ ከይኣኽለናስ፣ ሕጂ ኸኣ ንሕና ብኣዋልድ ኣሕዋትና ክንበኣስ? እቲ ባእሲ እኮ ንስኹም ኢኹም ትደልይዎ ዘለኹም፣ ኣነ ዶ ደልየ? ኖ። ኣቢስ፣ ንዓይ እሞ ኣይትለክመኒ። ኣዴታትና እኮ ብዙሓት እየን ወሊደን። ንኹላትና ዝኣኽላ ጽቡቓት ኣዋልድ ኣለዋና። ኦኬ፣ ሕጂ ትብለኒ ዘለኻስ ጽቡቓት ኣዋልድ ስለ ዝወለደልናስ ንህያብ ግደፈሉ፣ እስኻ ካብተን ጽቡቓት ኣዋልድ ሓንቲ ትሕዝ ዲኻ ትብለኒ ዘለኻ? ሕጂ ግን መታን ህያብ ጸቕጢ በዚሕዋ ሕራይ ክትብለኒ፣ ኣሌክ ነቲ ዋሕስ ከውርዶ እየ ኢሉ ይጭቕጭቐኒ ስለ ዘሎ፣ ሕራይ በልዮ ኢልኩም ጸቕጢ ግበሩላ። ኡፍ፣ ደሓን ንፍትን ዝወደይ። ደጋጊምኩም ጥራይ ይእሰር ኣለኹ እንዳበልኩም ጥራይ ጨቓጭቕዋ። ንኻርዲ ዝኸውን ገንዘብ ነቦይ ክነግሮ እየ። ካብኡ ዘድልየኩም እውን ክትወስዱ ትኽእሉ ኢኹም። ኣንታ ኣሌክስ ወደይ፣ ደሓን ደሓን ናቱስ ኣይትሰከፍ። ዋእ፣ ንካርዲ ድኸውንሲ እንታይ ተሳኢኑ ኢልካ ኢኻ? ብዓቢኡ ዝበዝሐ ገንዘብካ ዶ ምሳይ የለን? ኖ፣ ኖ፣ ኖ። ከምኡ ኣይኮንኩን ኢለ ኣነ። እንታይ ደኣ ትብል ኣለኻ? ኦኬ፣ ደሓን ንሱ ግደፎ። ኣነ ስርሐይ ስለ ዘለኒ ስርሐይ ክምለስ እደሊ ኣለኹ። እታ ዘምጸትካ ጉዳይ የሕጽር ኣቢልካ ንገረኒ። ኦኬ፣ ጽቡቕ። ስደትና ኣኽለና ኣይትባኣሱ ክብለኩም እየ መጺአ። እሞ መጺእኒ እምበር ከይደ እየ ድየ? ንሱ እኮ እዩ ኣብዛ ጥጥሕቲ ህይወተይ ንፋስ ከእትወለይ ሒቕ ዝብል ዘሎ። ይርዳእኒ። ደሓር ከኣ ረብሪቡ ባዕሉ ጀርመኑ ክምለስ እዩ። ተሃሰኻዮ ሓውኻ፣ ተሃሰየካ ሓዉ፣ እንታይ ፋይዳ ኣለዎ? ኣነስ ክነግረካ፣ ምሉእ መዋእለይ ተባኢሰ እንዴ፣ ብጀካ ሕስረት ወላ ሓንቲ ነገር ኣይረኸብኩን። ስምዓኒ እሞ ዝሓወይ። ሚኪ እዩ ሽመይ። ኦኬ፣ ሕራይ ሚኪ። ኣነ ተባኣሳይ ኣይኮንኩን፣ ግን በቃ ዓቕለይ ኣወዲእኒ፣ ዓቕለይ ጸንቂቐ፣ እንታይ ክገብር ኣለኒ? ሕጂ እውን ርዳእኒ። ግን በጃኹም ካልና ድኣ ኣኽልና። ህይወትና ቀይርና ንስድራናን ንሃገርናን ክንከውን እምበር፣ ንባእሲ ኣይተሰደድናን። ወልፊ ባእሲ ዘለዎ ኸኣ መባእስትና ብዙሓት እዮም። ቁም ነገር ዘለዎ ናብኦም ይኺድ። መባእስትና ደኣ ብዙሓት ጥራሕ። ንሕና ግን ኣብ ንሓድሕድና ሰብ ኢና። ግን ክሓተካ እንዶ፣ ናይ ብሓቂ ወዲ ሓወቦኻ እዩ? ኣታ ካብቲ ልቦናኻ ደኣ ወደይ ቁሩብ ዘይትመቕሎ። ኣይ ኣቢስ። ኣሌክ እውን እኮ ለባም እዩ። ግን ሰበይተይ ተመንጢለ ኢሉ እዩ ድሓስብ ዘሎ። ኣብ ስምዒት ኣትዩ ኣሎ በጃኻ። ደሓር ከኣ ሰበይተይ ተመንጢለ ኢሉ ድሓስብ ሰብኣይ ስራሕ ቆልዓ ተሰርሐ ኣይተሓዘሉን እዩ። እዋ። እሞ ሰበይቱ ዘይኮነት? እሳ እንድሕር ፈቒዳ ጥራሕ እኮ እያ ሰበይቱ ክትኮን ትኽእል። ጽቡቕ ኣለኻ። ግን ሓደራኻ፣ ዋላ ዝገበረ ተገበረካ እስኻ ርሓቐሉ። ጥራይ ነእምና እምበረይ፣ ኣነ እውን ከም ዓቢ ሓዋን ከም ሰብኣያን ከመይ ዝኣመሰለ ሓዳር ክገብረላ እየ። ይኣምነለይ ዝወደይ፣ ይኣምነለይ። በቃ በሉ፣ ብሩኽ መዓልቲ። ምሕረት ኣውርደልኩም። ክድውለልኩም እየ። ሕራይ ዝወደይ፣ ሕራይ፣ ሕራይ፣ ብሩኽ መዓልቲ። ዋእ። ኣንታ እዚ ቆልዓ እንታይ እየ ገይረዮ? ኣዋልድ ድየን ተሳኢነን? ነዛ ጓለይ እኮ ብጭንቀት ኣብ ዘይኣቶ ከእትወለይ እዩ። ኡፍ፣ በስመ ኣብ ወመንፈስ ቅዱስ። ኣየ። ንሕማቕ መዓልቲ የለኹን በላ እዮም ዝብሉ ኣቦታትና። ምናልባት ልዕሊ ዓቕምኻ ዝኾነ ጉዳይ እንድሕር ደኣ ኣጋጢሙ ከኣ ተሌፎነይ ሓዝ ደውለለይ። ደሓን፣ ብዝከኣለኒ መጠን ዓቕሊ ክገብር እየ። ንስኻ ከኣ ነቲ ሓውኻ መዓዶ ኢኻ። ሎሚ ኣክንዲ ንመዓድ ርኢና ከም ዘይረኣና፣ እንታይ ኣተወኒ ኢልና ንኸይድ ስለ ዘለና ኢና ንጠፍእ ዘለና። ደሓር ከኣ እቶም ኣብ ጥቕኡ ዘለዉ ከጽድፍዎ ጥራሕ እዮም ዝኽእሉ። ቅሰን ቅሰን ዝዓርከይ ናቱስ። ደሓን፣ ኤኒወይ ቴሌፎን ሓዝ እሞ። ኦኬ። ክንደይ? 49፣ 49፣ 42፣ 43። በቃ፣ ሚስ ኮል። እስከ። ኣዎ። መጽያ? ኤኒወይ ስራሕ ከይህልወካ ስራሕ ሒዘካ ከይከውን። ኣዎ። በቃ ጠዋል ዝዓርከይ በል። ቴንክ ዩ። ቢኒ፣ ምስ ቢራ ዘለካ ፍቕሪ እኮ ጉዳም እዩ። ተኽለይ፣ ቢራ እሞ እንታይ በሃላይ? እኽሊ እኮ እዩ። ቅድሚ ቁርሲ ቁርሲ ኸውን፣ ቅድሚ ምሳሕ ምሳሕ። ቢራ ጥዑም እዩ በጃኻ። ባይዘወይ ቢኒ ሓወይ፣ ምስ ኣቦ ህያብ ተረዳዲኤ ኣለኹ። እንታይ ደኣ ተረዳዲእኩም ወደይ? ዋሕስካ የውረድና ማለት እዩ። ንሱ ግን ዋሕሰይ የውርዶ ኣሎ እዛ ጓለይ፣ ይሓምም ኣለኹ፣ ሕጂ ድማ ክእሰር እየ እናበለ ክጭቕጭቓ እዩ። ብኸምዚ ኸኣ ተረዳዲእና። ኣታ ኣሌክ ዓርከይ፣ እዚኣ ጽብቕቲ ሓሳብ እምበር። ያ። ዋ። እሞ ከምዚ ድሕር ኮይኑ እንዳ ጉዳይ ሓዋ ኣትይዋ በለኒ። እሞ ኸቲ ዝገርመካ፣ ሓዋ ኣቢሰሎም ትዝክሮ ዶ? ዘካርያስ ሽሙ ወዲ ገዛውትና ተዓብዩ። ዘካርያስ። ዘካርያስ ጀርመን ምሳኻ እዩ ከማን ያ፣ ዘሎ። ያ፣ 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 ፍራንክፉርት ኣሎ። በቃ፣ ንሱ ኸ ዛኪ። ደደዊሉ ነዛ ጓል እዚኣ ኣራኽበኒ። ተረዲእካኒ? ብጣዕሚ እዩ ዝጭቕጭቐኒ፣ ብጣዕሚ። ሕሰቦ ሕጂ። ጸቕጢ ናይ ኣቦኣ ኣለዋ። እዋ። በዚ እዚ ሓዊ ኣቢሰሎም ከኣ ጥዕና ትበሃል የብሉን። ዕቡድ ዝኾነ ሰብ እዩ። ናቱ ጸቕጢ ኣሎ። ብዓቢኡ ናብራኣ ረኣዮ፣ ናብራ ከልቢ ዝኾነ ህይወት እያ ትነብር ዘላ። ዓቕላ ክጸባ እዩ መእተዊ ምስ ሰኣነት፣ መእተዊ ደልያ ናባኻ ክትመጽእ እያ እዛ ሰብ እዚኣ። ኣነ ከኣ እቲ ጭንቀታ መታን ክውስኽ፣ ሕጂ ሕጂ ደዊለ ማለት እዩ፣ ምስ ዘካርያስ ከራኽባ እየ። ጽብቕቲ፣ ጽቡቕ ሓሳብ። ግን ቢኒ ሓወይ፣ ሓደ ዘሰክፈኒ ነገር ኣሎ። ኣታ ኣሌከይ፣ ንዓይ ሒዝካስ እንታይ ዘሰክፍ ነገር ኣለካ ሕጂ? እዞም ሰባት ክልቲኦም ብሓንሳእ እዮም ዝቕመጡ፣ ሓቀይ? እወ። ሶ፣ ጥንሲ ከጋጥም ይኽእል እዩ። ጥንሲ እንድሕር ኣጋጢሙ ድማ፣ እዚ ኩሉ ንጽዕሮ ዘለና ብላሽ። ኦኬ። ኦኬ። ስለዚ እዛ ጓል እዚኣስ ብገለ መንገድስ መከላኸሊ ጥንሲ ክንወስድ ኣለና ማለት እዩ። ጽቡቕ ነይሩ፣ ግን ብኸመይ ክነተግብሮ ንኽእል? እሱ ደሓን ናባይ ግደፎ። እስከ እንታይ ኢኻ ሓሲብካ እስከ ንገረኒ። እንታይ ክንገብር ኢና መስለካ? ወይ ንዕኡ ወይ ንዓኣ ብዝኾነ ይኹን መንገዲ መከላኸሊ ጥንሲ ከም ዝውግኡስ ክገብር እየ። እሞ ክረጋጋእ ንገረኒ እንዶ እታ ቢኒ። እዚ ደኣ ኣብ ኢድና ዘሎ ቀሊል ነገር እንድዩ። ግን ደሓን ከም ሓሳብ እንታይ ንግበር መስለካ? ኣነ ነዚ ድሁል ኣቢሰሎም፣ ማለት ዝሓለፈ ይኣኽለና፣ ንተዓረቕ፣ ይቕሬታ ገለ ኢለ ክቖጽሮ እየ። ጽቡቕ። ደሓር ኣብታ ዝሰትያ ዘሎ መስተ ፈውሲ እቲና ከም ዝፍንትት ንገብሮ። ድሕሪኡ ዝኾነ ሓካይም ኣዳሊና ጸኒሕና መርፍእ ከም ዝውጋእ ንገብሮ። ንጽባሒቱ ንግሆ ሓሚምካ ሕክምና ወሲድናካ ኢልና ኸኣ ናብታ ጭፍላቕ ገጹ ነፋንዎ። ዝኾነ ሓደጋ ኣይገጥመናን እዩ። ኣታ ኣሌክ ዓርከይ ንዓይ ኣይትኣምነንን ዲኻ? ካልኣይ ነገር ብዙሕ ኣይተካብዶ። ኣብዛ ዓለም እኮ ዘይግበር ነገር የለን። ኣታ ክንደይ ድየን ኣብ ዘይሓሰብኦ ብፈውስን ብመደንዘዝን ተታሊለን ኣብ ዘይመውደቐን ወዲቐን ዘለዋ። ንሕና ኸኣ ነዞም ሰባት እዚኦም ጥራይ ንጉዳዮም እምበር፣ መደንዘዚ ግብር ኣቢልካ መከላኸሊ ጥንሲ ይውግኡ። ናይ 3 ወርሒ ወይ ናይ 6 ወርሒ። ሓደጋ ዘየምጻልና ተኾይኑ፣ ኣብ ብዙሕ ዝሕተና ኣይኮነን። ኦኬ፣ ጽቡቕ ሓሳብ። ግን ኣብ ዝሓጸረ እዋን ክኾን ኣለዎ። እሱ ጸገም የብሉን፣ ዋላ ሕጂ ተልካኒ ሕጂ ክገብሮ እኽእል እየ። ነቶም ሓካይም ዝኸውን ገንዘብ ግን ክተዳሉ ኣለካ። ናይ ገንዘብ እሞ ሽግር ዝበሃል የለን። ቢኒ፣ እዛ ጉዳይ እንድሕር ሰሊጣ፣ ፕሮሚስ፣ ዓቢ ነገር ክገብረልካ እየ። ኣታ ኣሌክ ተቐንቀጥ። እንታይ ደኣ እሞ እታ ክትገብረለይ? እስኻ ንህያብ ወኒንካያ፣ ሓሳብ ልብኻ ሰሚርልካ ማለት እኮ ኣነ ዓቢ ነገር ረኺበ ማለት እዩ። እሱ እዩ። የግዳስ ለንቅነ በቃ ሓንቲ ብጣዕሚ ተጨንቐኒ ጉዳይ ኣጋጢማትኒ ኣላ። ጸገምካ ጸገመይ ዶ ኣይኮነን እዩ? እንታይ መሲልካ ኣሌከይ? ኣብ ኤርትራ ሓንቲ ማዘር ተመሓድራ፣ ካብዛ ናይ ኣቢሰሎም እንዳ ሊስትሮ ዘይትዓቢ ንእሽተይ ድኳን ኣላትና። ኦኬ። ሕጂ ምስዚ ኩነታት ትርኢ ኣለኻ፣ ስራሕ የለን። ሓንቲ ከየእተወትካ ግብሪ ተሓቲታ። እንታይ ትዛረብ ኣለኻ? ሕጂ እቲ ገዛ ኸኣ ሰብኣይ የብሉ። ሰበይቲ ቋሕ ኢላ ሰብ ኢላ ናበይ እያ ትጥምት? መወዳእቱ በቃ ንዓይ ኣጨኒቓትኒ። ኣነ ኸኣ ዘይጠቕማ 60,000 ነይረናንስ ነዛ ዘመድ ስኒት ካናዳ ምስ ኣተኹ ክመልሰልካ ኢላትና ኣለቂሐያ። ክሳብ ሕጂ ግን ወላ ሓንቲ ኣይከደትን ደላ ትርኢ ኣለኻ። በቃ ኣሊከ ኣነ ጭንቀት ገይረ ባዕ። ቢኒ፣ ጸገምካ እኮ ጸገመይ እዩ። ክንደይ ድዩ እቲ ገንዘብ? ገንዘብ ደኣ ማት ቀሊል ገንዘብ ሲኮን 10,000 ናቕፋ እዩ። ኦ፣ 10,000 ጸገም የለን። ነቦይ ትደውለሉ፣ ትውሰድ ካብኡ። ወዕሊክ ዓርከይ፣ ተሐጉስኒ እኮ፣ መናን እኮ ኢኻ ኣብ ቅድሚ ኣምላኽ። እ? በቃ እሞ፣ ደሓን፣ ዋላ ናይ ፋዘርካ ቴሌፎን ሂበ ደውልሉ ክብላ እሞ፣ ደዊላ ካብኡ ትውሰድ። ጸገም የለን። እውይ፣ ዋላ ኣታ ከመይ ድየ ጭንቀት ገይረ እታ ኣሌክ ሓወይ? ኣታ ተሰኪፈካ እየ እምበር ከመይ ድየ ጭንቀት ገይረ ቀኒ? ሽግር የለን። ኣሌከይ? ኣጆኻ። ያ ናይ ብልበይ እያ፣ ብጣዕሚ እዩ ርእሰይ ክትኮስ ደልየ ቀኒ። እንኳዕ ጥራይ ዘይኣረጋጋእካኒ እምበር፣ ኣነ ኸኣ ዝገበርኩ ገይረ ህያብ ኣብ ኢድካ ከም ትኣቱ ክገብር እየ። ኣብ ካፒቶል ሆቴል ኣነ ዝበለ መርዓ ጌርና፣ ኡፍ፣ ኣታ ተራእዩኒ በቃ ጻዕዳ ባድላ ጌርካ ቆቢዕኻ ጠሊዕኻ ገለ መለ ሽሽ በቃ። ኣፍካ ኣይሰዓር እስከ። ዋ፣ ክስዕር እዩ፣ እንታይ ኢኻ ትዛረብ ዘለኻ እታ ኣሌክ ሓወይ፣ ናይ ግድን። እንታይ ይመስለካ ቢኒ ዓርከይ? ካብ ጀርመን ክብገስ ከለኹ፣ የዕሩኽተይ ትብጻሕካ እተባህለት ጓል ኣላትኒ። ተመርዕየ ክምለስ እየ፣ ቃል ኪዳን ገይረ ክምለስ እየ ኢለ ምስ፣ እዚ ኩሉ ከይገበርኩ ክምለስ ከለኹስ፣ ንዓይ ዓብዪ ሕፍረት እዩ። ኖ፣ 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 ኖ። ሕጂ ሰብ ብኣና ይሓፍር እምበር ኣነ ንስኻን ኣይንሓፍርን ኢና። ያ። ኩሉ ነገር ክስተኻኸል እዩ፣ ህያብካ ተሓንጊጥካ ኢኻ ክትከይድ ምሽ እብለካ ኣለኹ። ቴንክ ዩ፣ ቴንክ ዩ፣ ቴንክ ዩ። ኣረጋጊእኻኒ። ስማዕ እንዶ እስኻ፣ ሕጂ ኸ እንታይ ክትደግም ኢኻ መጺኻ? ህያብ፣ ካሻ እኮ ክቡር እዩ። ንቕድም መዓልካ ናይ ዝጌራ ኣይምሓሽን? መዓልካ ምባህል ተይኮንካ እስኻ? ኣነ ሕጂ ብዙሕ ዘረባ ኣይደልን እየ። መልእኽቲ ኣለኒ፣ መልእኽተይ ከብጽሓልኪ ጥራይ እየ መጺአ። ካባኻ ዝቕበሎ መልእኽቲ የብለይን ሓቂ። ካብ ኣሌክ ድዩ መሲልኪ? ዘካርያስ ሓውና ኣቢሰሎም ደዊሉ፣ ግድን ምስ ህያብ ተራኽበኒ ስለ ዝበለኒ ኣነ መጺአኪ። ናይ ደሓን? ናይ ደሓን ድዩ ኮነ ዝፈልጦ ነገር የብለይን። ኣነ ግን እነግረኪ ኣለኹ። ከምዛ ናይ ብቐዳማይ መልእኽቲ ኣምጺእኻለይ ኢልኪ ትቀያየቕኒ ተኾንኪ፣ ኣቐዲምኪ ንገርኒ፣ ንግደፎ። እወ ይትረፈኒ። ደሓር ከኣ ዝረኽበኒ እንተኾይኑ ብናይ ሓዊ ገይሩ ዘይረኽበኒ። ሕራይ፣ ይትረፈኒ እንተኢልኪ ዝትረፈኪ። ተትረኽብዮ ግን ጽቡቕ ነይሩ። ምኽንያቱ ብጣዕሚ እዩ ረቢሽኒ ቀንዩ። ኣዘራርብኡ ከኣ ዝተጣዕሰ እዩ ዝመስል። ተረዲእኽኒ? ምናልባት ብሓደ ክትኮኑ ክፈቕደልኩም ደልዩ እውን ክኸውን ይኽእል እዩ። ዋላ ከምኡ ክብለ እንተደለየ ኸ ናብ ሓዊ ዘይድውል? ኣቢስ እሞ ነቓጽ ምዃኑ ትፈልጥዮ እንዲኺ፣ ምቕባል ኣብይዎ እኮ። ኦኬ፣ ሓራይ፣ ሃባ ኣራኽበኒ። ንምንታይ ደኣ? ሚስኮል ገብረሉ እየ። ኦኬ። ድውለልኪ። ደዊላ። ሄሎ፣ ሄሎ፣ ዘካርያስ። ንፋለጥ ዲና? እ? ኣቲ ቆልዓ ዘይትምሕርና። ፍቕሪ ዝመልኦ ስድራ ቤት ፋሕፋሕ ተብልስ እንታይ ክትረኽቢ? ዝሓወይ፣ ኣነ ፋሕ ዘበልኩ ስድራ ቤት የብለይን፣ ሓራይ። ንሓወይ ፈዊስኪ ኣጸሊልኪ ካባና ፈሊኽዮ ዘለኺ ንስኺ ዶ ኣይኮንክን? ፈቃር ምዃን ፈውሲ እንተኾይኑ ብልክዕ ፈዊሰዮ ኣለኹ። ፍቕሪ፣ እሞ ንሕና ኣይተቐበልናክን። ከመይ ጌርና ኢና ሓውና ናብ ጓል መን ምዃና ዘይትፍለጥ ነመርዖ? ስማዕ እንዶ እስኻ፣ እንታይ ኢኹም ኣቦ ዘይብላ ኣቦ ዘይብላ ትብሉ? ኣነ እኮ ካብ ዕጨ እምኒ ተፈጠርኩን። ኣቦ ብኣቦኡ ከማንሲ ጅግና ኣቦ። ግን ናይ ዓለም ነገር ኮይኑ ዕድል ኣይገበርኩን ምስ ኣቦይ ክነብር። ኣቲ ክንደይ ክትዛረቢ ኢኺ? ሕጂ ሓውና ግደፍልና ይብለኪ ኣለኹ። ከም ንዓይ ሓውና ግደፍልና ትብለንስ ንሓውኻ ደዊልካ ግደፋ ምባል የምሓሸካን? እቲ እንኮ ስድራና ክኣልየልና ኣብ ዓዲ ዘትረፍናዮ ቆልዓ እኮ ኢኺ ኣታ ዘሪፍክልና። ኣቦኻስ እኳ ሰበይቲ ኣላቶ። ኣቦይ እኮ ሰበይቲ የብሉ ውላድ የብሉ እየ ራሕሪሐዮ መፅየ። ኣቦ ኣለኪ ድዩ? ኣየ እስኻ ዝሓርቕ ድዩ መሲልካ? ንኹሉ ሰብ እኮ ርግጸኛ ኣደ እምበር ርግጸኛ ኣቦ የብሉን። ክትፈልጥ ከኣ፣ ከም ብሌን ዓይነይ ዝርእዮ ኣቦሓጎይ ልዕሊ ኣቦነት ዝኸይድ ፍቕርን ክብርን እዩ ዘለኒ። ስዲ፣ ኣዴኺ ምስ ወተሃደራት እናኸደት ህይወት ሰብ ኣጥፊኣስ፣ ንስኺ ድማ? ነደይ ከተልዕል ትበቅዕ ሰብ ኣይኮንካን ኣታ እስኻ። እስኻ ኣብ ኣሜሪካ ተሸጊጥካ ከለኻ ንሃገራን ንህዝባን ዝተሰወአት ጅግና ዋዕሮ እያ። ደፋር ምዃንኪ ደኣ ቀደም እንድዩ ተረዲኡና። ኣዴኺ ግን በቲ ሕሱር ግብርኺ ትዝከር። ፍቕሪ ዶ ኤሽዌሽ ኣይሰርሕን እዩ። ኣይደለናክን። እንታይ ገይሩኪ እዩ ዝወዲ? ንዓኺ ጻዕዳ ይጽናሕኺ፣ ንዕኡ ኸኣ ግደፍዮ። ስምዓኒ፣ ኣነ ብስነ ስርዓት ዝዓበኹ ጓል ዓበይትን ክቡራትን እንድየ፣ ሕጂ ግን ይኣኽለካ ብኣፍካ ከይትድፈር፣ ሓራይ? ቢንያም ግን መዓስ ኢኻ ናብዚ ገዛ ጥዑም ወረ ሒዝካ ክትመጽእ? ሓቁ ድዩ ዘሎ ዘይትሰምዕዮ? ዝሕሸኪ እኳ ይዛረበኪ ዘሎ። እቲ ካብዚ ትነብሩ ዘለኹም ዝኸፍእ ናብራ ኣሎ ድዩ? እንታይ ንምንታይ ትወጻጽዖ? ካልኣይ ነገር ከኣ ነዊሕ እዋን ዝተጸበየኪ፣ ካብ ብንእሽተኺ ዝብህገኪ ኣሌክ ምሽ ኣለኪ? ናይ ኣሌክ ኣይምልከተካ ዲታ? ካብ ተለኣኣኺ ናይ ሰባት ትኸውን ግን ሰሪሕካ ዘይትበልዕ። መሳቱኻ እኮ መጻኢኦም እዮም ዝሃንጹ ዘለዉ። ዋ፣ ህያብ። እንታይ ኾንካ? ውጻለይ ጥራሕ ሕጂ ዘረባ ኣይደልን እየ። ዋታ ውጻለይ! ወጸልኪ፣ ምውጻእ ደኣ። ቲከይ! ቲከይ! ኢቲ። ሳፕራይዝ ድየ ክገብረካ ደልየ። ኬማ ዓይኒ ዶ ክዕምተልኪ? ኖ፣ ኖ። ዓይንኻ ምዕማት። ጠኒሰ። እ? ጠኒሰ። ተጠኒሰ። ዋ፣ እንታይ ኾንካ ትስንብድ? ኣነ እኮ ጠኒሰ እየ ዝብለካ ዘለኹ። እዚ ናተይ ሳፕራይዝ። እዚ ደኣ መርድዳይዝ እዩ ዝበሃል፣ መርድዳይዝ። እሞ እንታይ ኣይትፈትወንን ዲኻ? ኣቲ ኪኪ ይፈትወኪ እምበር ሕልፍ እብለልኪ፣ ሕልፍ እብለልኪ። ግን ብዘይ መደብሲ ከመይ ጌርኪ ክትጠንሲ? ዋ፣ ኣብ ሰዓት እዚ፣ ኣብዚ እዋን እዚስ ቆልዓ፣ ቆልዓ! ብዘይ መደብ እናደቀስና ደኣ ቆልዓ እየ ከምጻልካ እምበር ኣይፎን 11 ዶ ከምጻልካ ኮይነ? ኣቲ ግደፍና፣ ነዚ መጸጸጽ ግደፍና፣ ግደፍና። ባእ፣ ኣነስ እብለኪ ኣለኹ፣ ንባዕልኪ ቆልዓስ ከመይ ጌርኪ ቆልዓ ክተምጽኢ? ኣነስ ቆልዓ 18 ክገብር እኮ ሓንቲ ወርሒ እያ ተሪፋትኒ ዘላ። ግደፍና፣ ግደፍና፣ 18 እኮ ኣዴታትኪ ኣብ ዕድሜኤን ክልተ ቆልዑት እየን ዘዕብያ ነይረን። እሞ እንታይ ደኣ? ኣነስ 18 እንድየ ገይረ ዝብለካ ዘለኹ። እሞ ኣነ እኮ 18 ንዕድሜኺ ኮንኩ ነተሓሳስባኺ ቸርቤሎ። እ? ትግደፍና ዶ ግደፍና? ባዕ! ኣይናተይን እንድዩ ክብለኒ ደልዩ? ዋ፣ ከምኡ እንተኢሉኒ እሞ ክርእየኒ እዩ። እያበይ። ጠኒስክስ? ኢላይ ደሓና እንዲና። ምሳኻ ዶ ደሓና ኣሎ እዩ? ዋ፣ ሕጂ ኸ እንታይ ተረኽበ? እቲ ሓውኻስ ንዓይ ደዊሉ ከዋርደኒ? ብሰንክኻ ስድራይን ኣደይን ክዋረዱ? ዋ፣ እንታይ ግበር ይብለን ዘሎ ሰብ እዚ? ዋ፣ ተዋ እዩ። መን እዩ? ዘካርያስ ድዩ? ብጀካ ካልእ ሓው ኣለካ ድዩ? እንታይ ሽግሩ እዩ ወደይ? ቴሌፎንካ ኸ መን ሂቦ? ቢንያም መጺኡ ኣራኺብኒ። እንታይ? ኣንተ እዚ ሰብ እዚ ንዓይ ደይገድፈኒ፣ እንታይ ገይረዮ? ኣይፈለጥኩን ሕጂ። ኣደቅሰን ጥራይ። ቅዱስ መንፈስ። ኣቢ ናበይ ኢኻ? ኣይትወክን እዩ። ትዕድለይ። ሰበይቲ ናተይ። እንታይ ኮንኪ ዘይትግደስለይ ንዓይ? እንታይ ኮንካ ኣበይ ሓዲርካ ምስ መን ኔርካ ዘይትብል? እንታይ ኮንኪ ዘይትግደስለይ ንዓይ? ኣብ ድላይካ ሕደር። ኣይምልከተክን? እምባእ። ትፈትውኒ ኢኺ ንዓይ ኣይኮነን። ስኒተይ፣ ንዓይ እባ ኢግኖር ኣይትግበርኒ። ትፈትውኒ ኢኺ ምሽ? እባ ግደፈኒ እስከ። ቀስ ኢለ ክርእየኪ ከለኹ እንታይ ዲኺ ኮንኪ ትስምዕኒ? እዚ ቹባዓት ምሽ ምቁራት ኣለዋ፣ እዚ ሽምዓ ናይ በረዘይ። ድንቀተኒ። ታንክ ቢራ ደይስ፣ ስተይ ቢራ። ኣይሰትን እየ። ቢራ ስተይ። ኣይሰትን እየ። እንታይ ደኣ ትሰትዪ? እንታይ ክትሰትዪ ዓረ? ማይ። እንታይ ክትሕጸቢ በልኩ፣ እንታይ ክትሰትዪ? ማይ ዶ ስተይ? እንታይ ክትሰትዪ የኔ ቆንጆ? ማይ እየ ዝሰቲ ኩልካ። እዚ ናይ ኣቢሰሎም ጣውላ ድዩ መሲልካ? ኣብ ጣውላ መጺእኺ ማይ ክትሰትዪ? ኣብ ናተይ ጣውላ ማይ መዝሓሊ ንኣልኮል ኮይኑ ጥራይ ግበሪ ሓራይ። እንታይ ክትሰትዪ ሕጂ ካብ ኣልኮል? ኣይሰትን። ዋላ ንዘለኣለም ኣይትስተዪ፣ ናተይ ደኣ በይኒ። ወተጓል በጃኺ እዚ ጣውላይ ናይ ሓዘን ኣይትግበርዮ። ዋእ። ማራ ኢና ጽቡቕ ዘለና፣ ከም ሎሚ ከማን ዘይጠዓመና። በቃ ኖርማል ንኹን፣ ንዘናጋዕ፣ ንጻወት። እንታይ ዝሓዘንኩም ሲልኪ እዚ ጣውላይ? ሓቅኻ ንስኻ ምዝንጋዕ፣ ምስሓቕ፣ ምጽዋት ተራኢካ ምሽ? ንስኺ ከተይትጨነቂ ኣለኪ፣ ኣእሚነያ እየ ምሽ ኢለኪ። ዘየእመንካያ? እሳ እኮ ዘረባ ጸሊኣ እያ ስቕ ኢላ ዘላ፣ ክትፈልጥ ሓራይ ዶ? ህይወተይ እባ ኣበላሽኻዮ። ስርቂ፣ ዘይዕበየኒ ባህሊ። ኣደይ እባ ኣይትስማዕ። እንታይ ኣደይ ኣይትስማዕ ገለ ትብሊ፣ ገፊጥኪ ገፊጥኪ ናይ እንዳማትኪ ገንዘብ። ሽዑ ደኣ ባህሊ ወዲ ባህሊ እያ ኣደይ ኣይትስማዕ ድዩ ትብሊ ክትበልዓ ከለኺ? እ? ገለ ዓኒድንታ ክትፈልጥ ከኣ ገንዘባ ክትመልሰላ ኢኻ። ምሳኻን ምስ ዘርእሰናይን ዘለኒ ርክብ ኣቋሪጸ ህይወተይ ከመዓሪ እየ። ዝነብዕ መሲሉካ ኣሎ ምሽ? ትርእየኒ ኢኻ ደሓን። ኣቲ ኪዲ ምርቅፍ በሊ። ኣነ እኮ ቢንያም እየ። ወላ ሓንቲ ዘይግድሸኒ እባ። ተረዲእኪ? ነዛ ሰበይቲ ኸኣ ገንዘባ ዝመልሰላ ከይመስለኪ። ሂባትኒ እያ፣ ዋንን ምጽሪ። ተወደአ። ዋላ እስኺ ከማን ኣይትኸድኒ፣ ናተይ ኢኺ ዋላ እስኺ። ሰበይቲ እኮ ንብረት ናይ ሰብኣያ እያ። ስለዚ ናተይ ኢኺ፣ ናብ ትኸዲ እዩ። ካልእ ነገር ስኒተይ ኣነ ምሽ ፈትወኪ እየ። ኣነስ ከመይ ገይረ እስከ ብዘይ ብኣኺ ይነብር ኣነ? ንገርኒ። ኣነ ማለት እኮ ብዘይ ብኣኺ ከም ሓደ ካብ ባሕሪ ዝወፀ ዓሳ እኮ እየ። ከመይ ጌርኪ ንዓይ ገዲፍክኒ ትኸዲ? እንታይ ክኸውን ኣነ? ስኒተይ፣ ኣነ ምሽ ፈትወኪ እየ። ናተይ። ደሓን ንስኻ ሰሓቕ ተጻወት። ጽባሕ ንግሆ ግን ደም ከም በዓካ ምዃነይ ጥራሕ ዘክር። ከም ሽጉርቲ ክትምተሪ መደብ ኣለኪ ድዩ? ኣነ ሽጉርቲ ጥራይ ከም በዓል ድኸድ። ከማን ባህርያዊ ስለ ዝኾነ። ኣነ ንስኺ ምሽ ጽቡቕ ግዜ ከነሕልፍ ኢና ንደሊ ኩሉ ግዜ። ቤቢ። እዚ ክሳብ ሸይነ ዝመጽእ ማለት እዩ። እዚ ገጽኪ ዘሎ ላቺ ፍትሕትሕ ኣቢልኪ፣ ፍሽኽሽኽ ኢልኪ፣ ውራይ ዝጠዓመላ ሰበይቲ መሲልኪ ጽንሒ። ሓራይ? ሓራይ ዶ? ኣቲ ሕራይ ዶ? ብሓንሳእ ክንሰቲ ኢና። ጽቡቕ መዓት ክለብ ክወስደኪ እየ። ብሓንሳእ ክንሰቲ ኢና። እሞ ብሓንሳእ ካብ ዘይንድቅስ ክንደይ ኢና ጌርና ድማ ስኒት ኣይትናፍቕኒ ዲኺ? ኣይ ቢንያም፣ ኣብ ህይወት ዓቢ ትምህርቲ ክምህረካ እየ። ኣበይ ኣሎ ቢንያም? ወይ ኣቢሰይ። ቢንያም ኣበይ ኣሎ? ደሓን ዲኻ? ስኒት ደሓን እየ። ቢንያም ኣበይ ኣሎ? ንገርኒ። ስኒት ቢንያም ኣበይ ኣሎ? ኣሎ እኮ፣ ደሓን ዲኻ? ኦኬ፣ ናብ ጣውላ ተዕገርግር ኣላ። ኣሎ። ስማዕ ንስኻ፣ ንምንታይ ኢኻ ካብ ህይወተይ ዘይትወጽእ? ህይወትካ ንዓይ ዘእቱ ጉድጓድ ወይ ማዕጾ ኣሎ።